على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ኣብ 1999 ኣብ ዓዲ ሂንዲ ኣብ ሓደ ማለት ናይ ድኻ ቦታታት፣ ማለት ድኻታት ካብ ማለት ማራ ከምዚ ካብ ጓሓፍ ገለ እንዳ መመዩ ገለ ዝነብሩ ሰባት ማለት እዩ። ከምዚ ናይ ማራ ብጣዕሚ ድኻታት ህዝቢ ኣብቲ ቦታ እቲ ፈላጣት ሂንዳውያን ኣብ መንደቕ ኮምፒውተር ኣጥቢቖም ማለት እዩ። እዚ ኮምፒውተር እዚ ማለት ክትሰርሓሉ ትኽእል ኢኻ፣ ግን ከተልቅቖ ኣይትኽእልን ኢኻ። እዚ ኸዓ ንኽፍትኑ ኢሎም፣ ንኽፈልጡ ኢሎም እዮም ኣጥቢቖሞ ማለት እዩ። እቲ ማለት ካብቲ ዝረኸብዎ ኣገዳሲ ዝኾነ ነገር እንታይ እዩ ነይሩ? እዞም ድኻታት እሞ ኸዓ ማለት ብዙሕ ፍልጠት ዘይብሎም፣ ብሕልፊ ኸዓ ናይ እንግሊሽ፣ ናይ ቋንቋ እንግሊዝኛ ፍልጠት ዘይብሎም፣ ማለት እቶም ኣቆልዑት ማለት እየ፣ ምስ ግዜ ብምሒር ምፍታን ብዙሕ ነገር ክመሃሩ ክኢሎም፣ ብዙሕ ነገር ያኒ ክፈልጡ ክኢሎም። ወዳሕራይ ኣብ ርእሲኡ ኸዓ ምስ ካልኦት ሰባት እውን ብኢሜይል ብብዙሕ ነገራት ክራኸቡ ክኢሎም፣ እንግሊሾም ኣማዕቢሎም፣ ፍልጠቶም ብዛዕባ ኮምፒውተር ኣማዕቢሎም። ሶ ካብዚ ዝተረኽበ ማለት ውፅኢት ናይዚ ኤክስፐሪመንት እዚ፣ ናይዚ ማለት መፅናዕቲ እንታይ እዩ ነይሩ? ያኒ ወዲ ሰብ ማለት ባዕሉ ክመሃር እውን ከም ዝኽእል ዝሕብር ነገር እዩ። ጠብዓን ንሕና ኩላትና ብሓፈሽኡ ከምኡ ኢና ንብል፣ ግን ከዓ ማለት ግን ኣብቲ ህይወትና፣ ኣብቲ ናይ ብሕልፊ ናይ ምንባይ ህይወት ናትናን ናይ ደቅናን ብብዝሒ ክህልውን ክፍለጥን ዘለዎ ነገር እዩ ማለት እዩ። ሶ ንሕና ኩሉ ግዜ ብመምህር ወይ ከዓ ብወለዲ ወይ ከዓ ብካልኦት ሰባት ዘይኮነ ናትና ሓይሊ እውን ኣለና፣ ማለት ባዕልና እውን ብዙሕ ኢና ንምዕብል። እዚ ንኽርከብ ግን ወሳኒ እንታይ እዩ? እቲ ሪሶርስስ፣ እቲ ኣብ ከባቢ ናይ ሰብ እዚ ዝርከብ መሳርሒ፣ እሱ ዓቢ ግደ ይፃወት። ሶ ንሕና ሕጂ ከም ወለዲ መጠን ኩሉ ግዜ ኣብ ህይወት ደቅና ዓቢ ምዕባለ እንድሕር ደኣ ክንፈጥር ደሊና፣ ብብዝሒ ኣብቲ ዝረኽብዎ ዘለዉ ሪሶርስስ፣ ኣብቲ ዝረኽብዎ ዘለዉ መሳርሕታት ኣብ ከባቢኦም፣ ማለት ኣብ ገዛ ተኾይኑ፣ ኣብ ገዛ እንታይ ይረኽቡ ኣለዉ ከማዕብሎም ዝኽእል? ኩሉ ግዜ ምዕባል ክንብል ከለና ክንርስዕ የብልናን፣ ዝተፈላለየ ሸነኻት ናይ ምዕባለታት ከም ዘሎ፣ ከምቲ ደጋጊመ ዝብሎ፣ ኦኬ፣ ሓደ እቲ ፍልጠታዊ ናይ ፍልጠት ምዕባለ፣ ኣብ ርእሲኡ ኸዓ ናይ ሰውነታዊ ምዕባለ፣ ከምኡ እውን ናይ ኢሞሽናል ዴቨሎፕመንት፣ ማለት ናይ መሻዕር፣ ናይ ዓዋጥፍ ምዕባለ፣ ኣብ ርእሲኡ ኸዓ ናይ ሕብረተሰብኣዊ ምዕባለ፣ ዳሕራይ ሓምሻይ ክፍሊ ኸዓ ናይ መንፈሳዊ ምዕባለ። እዚ ኩሉ ዓይነት ምዕባለታት እዚ ኣብ ከባቢ ውላድና ዘሎ መሳርሒ ወይ ከዓ ኣብ ከባቢ ውላድና ዘለዉ ሪሶርስስ፣ ያኒ ዓቢ ግደ እዮም ክፃወቱ። ኦኬ፣ ማለት ብኻልእ ኣዛርባ እንድሕር ደኣ እቲ ትኽክል፣ እቲ ፅቡቕ ሪሶርስስ፣ እቲ መሳርሒ፣ ፅቡቕ መሳርሒ እንድሕር ኣቕሪበ፣ ፅቡቕ ዓይነት ምዕባለ ክርኢ እየ ብደቀይ ማለት እዩ። ጠብዓን ሕጂ እንድሕር ኣብቲ ኩነታትና ተመሊስና ርኢናዮ ማለት እዩ። ሕጂ ማለትሲ መብዛሕቶም ደቅና እንታይ ዓይነት መሳርሒ ኢና ብብዝሒ ነዳልወሎም? ጠብዓን እቲ ምድላው ማለት ኣብቲ ክርእይዎ ዝኽእሉ፣ ኣብቲ ቀረባ ንዕኦም ማለት ክረኽብዎ ዝኽእሉ ነገር፣ ከምዚ ኣክሰስ ክረኽብሉ ዝኽእሉ ቀረባ ናቶም ከባቢ ንገብሮ መብዛሕትኡ ግዜ እንታይ እዩ? ኦኬ፣ ጠብዓን ስድራ ኣለዉ፣ ማለት ኣብነት መጻሕፍቲ ኣብ ከባቢ ናይ ደቆም ብብዝሒ ዝገብሩ። ኦኬ፣ እዚ ጠብዓን ኣሎ፣ ያኒ ኣይሰሓትን እዩ። ግን ብብዝሒ ተርኢኻ ቴሌቪዥን እዩ እቲ ቀንዲ፣ ማለት ኣብቲ ከባቢ ናይ ውላድና ማለት ማራ ቀሪቡ ዘሎ ኮይኑ ንረኽቦ መብዛሕትኡ ግዜ ቴሌቪዥን። ኦኬ፣ ሶ ጠብዓን ቴሌቪዥን ምርኣይ ቆልዑት ማለት እዩ። ናይ ግድን ኣይኮን ኩሉ ግዜ ሕማቕ ጥራሕ ክኸውን፣ ጽቡቕ እውን ክኸውን ይኽእል እዩ። ኦኬ፣ ጠብዓን እቲ ኣገባብ ናትና፣ እቲ ንሕና ከመይ ጌርና ነቕርቦ፣ ከመይ ጌርና ንደቅና ናብኡ ንመርሖም ወሳኒ እዩ። ግን ከኣ ሕማቕ ክኸውን ይኽእል፣ ጽቡቕ ክኸውን ይኽእል፣ ከምቲ ኣጠቓቕማና እዩ። ሕማቕ ክኸውን ዝኽእለሉ እዋናት እንተ ደኣ ማለት ናይ ቲቪ፣ ቴሌቪዥን ሞር ነቶም ደቅና ከምዚ ዲስትራክሽን ክንፈጥረሎም። እዚ ማለት ከኣ ንሕና ገለ ክንገብር ደሊና ኣለና፣ ክንሰርሕ ደሊና ኣለና፣ ማለት ደቅና ሃዲኦም ንበይኖም ኮፍ ክብሉሉ ዝኽእሉ ደሊና ኣለና። ብኸምኡ ቴሌቪዥን ከም መሳርሒ ነዚ እንድሕር ተጠቒምናዮ፣ ጠብዓን ጎዳኢ ይኸውን። ኦኬ፣ ግን ኩሉ ግዜ ንሕና እንታይ ኢና ክንብል ዘለና? እሱ እውን መሳርሒ እዩ። ጽቡቕ ክኸውን ይኽእል፣ ሕማቕ ክኸውን ይኽእል እዩ። ንሕና ኢና ንውስን ከመይ ገይሮም፣ እንታይ ዓይነት ውጽኢት ንረክብ ካብኡ። ኣብኡ ሞር ኮንትሮል፣ ናይ ኮንትሮል ኤርያ ናትና እዩ። ማለት ኣብቲ ሲርክል ናይ ኢንፍሉወንስ፣ ኣብቲ ከባቢ ንሕና ክንቆጻጸሮ ንኽእል ኣብኡ እዩ ዘሎ። ኦኬ፣ ግን ወሳኒ ኩሉ ግዜ ማለት ውላድና ዝምዕብለሉ ኣገባብ እንተ ደኣ ማለት ብቐሊል ዝረኽቦ ነገራት ብዙሕ ኣየማዕብሎን። ግን ጽዒሩ ዝረኽቦ ነገር የማዕብሎ እዩ። እዚአን ክንፈላሊ ክንክእል ኣለና። ሞር ኣብ ቴሌቪዥን ኩሉ ጃህዝ እዩ ዝመጾ ዘሎ እቲ ውላድና። ኦኬ፣ ግን እንድሕር ደኣ መሰለን ኣብ ክንዲ ቴሌቪዥን ድምጺ ከም ራድዮ ወይ ከኣ ከም ማለት ምስ ድምጺ ዝተኣሳሰረ ካሴት ገለ እንድሕር ንጥቀም ኮይና፣ እዚ እንታይ ማለት እዩ? ጠብዓን ካሴት ተረሲዓ ሕጂ ሲዲ ክንብል ማለት እዩ። ዝኾነ ኮይኑ ግን እቲ ቴክኖሎጂ እንዳማዕበለ እንዳኸደ ምስኡ ከዓ ክንምዕብል እንዲና። ወሳኒ ግን ብድምፂ ዝረኽቦን ብስእልታት ምስ ድምፂ ክረክብ ከሎ ነንበይኑ እዩ እቲ ምዕባለ። ምኽንያቱ ኣብቲ ናይ ድምፂ ሞር እቲ ማለት ናቱ ፋንታዚ፣ ናቱ ኸያል ያኒ ስለ ዝሰርሕ ዘሎ ሞር ክምዕብል እዩ ማለት እዩ። ኦኬ፣ ሶ ኩሉ ግዜ ብቐሊል ንረኽቦ ነገራት ብቴሌቪዥን ቀሊል ማለት እዩ። ብርትዕ ዝበለ መሰለን ናይ ድምፂ፣ ካብኡ ብርትዕ ዝበለ ከዓ ካብ ጽሑፍ። ኦኬ፣ ሰሚዑ ባዕሉ ስእሊ ክገብር ናቱ። እንተ ደኣ መጽሓፍ ኮይኑ ከዓ ይንበበሉ ወይ ከዓ እሱ ባዕሉ የንብብ፣ ባዕሉ ይፈጥሮ፣ ኩሉ ባዕሉ እዩ ዝገብሮ። እቲ ድምፂ ባዕሉ ገብሮ፣ እቲ ስእሊ ባዕሉ እዩ ዝፈጥሮ። ሶ ኣብዚ ጻዕሪ ስለ ዘሎ ኩሉ ግዜ እቲ ዝጽዕረሉ እዩ ደማዕብለኒ። እቲ ብቐሊል ዝረኽቦ ኣነ ግን ኣይ ብዙሕ ኣይማዕብልን። ኦኬ፣ ሶ እዚታት እንዳፈላለና እቲ መሳርሒ ዘድልዮም ደቅና መሳርሕታት ኣብ ከባቢኦም ክንገብረሎም ከለና ኣብቲ ናይ ምምዕባል ጉዳያት ጽቡቕ ንሰርሕ ኣለና ማለት እዩ። ማለት ናይ ቴሌቪዥን ጉዳይ ካብ ዘምጻና ኩሉ ግዜ ማለት ብሕልፊ ንኣብነት ክንወስድ እንቲኦም ትሕቲ 5 ዓመት ዘለዉ ቴሌቪዥን ንበይኖም ኮፍ ኣቢልካዮም ወይ ከዓ ምስ ስድርኦም ኮፍ ኣቢልካዮም፣ ምስ ስድርኦም ክኾኑ ከሎ ብብዝሒ ይመሃሩ ካብ ንበይኖም ክትገድፎም ከለኻ። ኦኬ፣ ሶ እዚ እውን ግደ ይጻወት እዩ። ሶ እቲ ከባቢ ንብሎ ዘለና፣ እቲ መሳርሒ ንብሎ ዘለና፣ እንድሕር ንሕና ሕውሳት ኣለና ኮይና ኣብቲ ፕሮሰስ፣ ኣብቲ ስራሓት እውን እቲ ሪሶርስስ፣ እቲ መሳርሒ ንብሎ ዘለና ኣድማዕነቱ ይልዕል ማለት እዩ። ኦኬ፣ ሶ ሕጂ ወሳኒ እዩ ብሕልፊ እቶም ንኣሽቱ። ጠብዓን ትሕቲ 2 ዓመት ቴሌቪዥን ብዙሕ ከማን ደስ ኣይብሎም እዩ። ኦኬ፣ ሶ እቲኦም ካብኦም ልዕል ዝበሉ ምናልባት የድልዮም ይኸውን። ኣብዚ እውን ኣብቲ ዝርእይዎ ነገራት ክንውስን ንኽእል ኢና። ናይ ግድን ኣይኮነን። ጠብዓን እቲ ሻሻ መብዛሕትኦም እቲ ስክሪን ያኒ ጸሊም ክርእይዎ ከሎ ደስ ኣይብሎም እዩ። ሶ ገለስ ክርኢ ደልዮም መብዛሕትኦም። ኦኬ፣ ሶ ጠብዓን ንሕና እንታይ ጌርና? ኣሎ ስእሊ ዝቀያየር ቅቁሩብ ጸጸኒሑ፣ ኦኬ፣ ኣብቲ ስክሪን ናትና ከምኡ ኣሎ ማለት ከም ስእሊ ክኸውን ማለት እዩ። ሶ ኤኒወይ ጸሊም ኣይኮነን። ኦኬ፣ ሶ ካልእ መፍትሒ ክርከቦ ክእል እዩ ነዚ። ወሳኒ ግን ንሕና እታ ቀንዲ ሕጂ ማለት ንዓይ ተገድስን ነገር ተኣ ከም ወላዲ መጠን ኩሉ ግዜ ክሓታ ኣለኒ ነብሰይ፣ እንታይ ከባቢ ኣቕሪበሉ ኣለኹ ንውላደይ? ኦኬ፣ ሶ እንድሕር መጽሓፍቲ ኣቕሪበ ኣለኹ ኮይነ፣ ጠብዓን መጽሓፍ ተሸሪዑ ጥራሕ ዘይኮነ፣ ኣነ እውን ከም ኣብነት መጽሓፍ ሒዘ ውላደይ ክርእየኒ ከሎን፣ መጽሓፍ የለን፣ ዘንብብ የለን ኣብ ከባቢኡ። ሶ ኣብዚ ዘሎ ምዕባለ ውሑድ ይኸውን ማለት እዩ። ኦኬ፣ ሶ ንሕና ክንግደስ ኣለና ማለት ብብዙሕ ምኽንያታት፣ ብመሳርሒ ዝኣክል እቲ ጽቡቕ፣ እቲ ቁኑዕ፣ እቲ ዝሰርሕ መሳርሒ ሒዘ፣ ማለት ጽቡቕ ከባቢ ክፈጥር ንውላደይ ይኽእል እየ። ጠብዓን እዚኦም ሕጂ ዝመጹ ዘለዉ ጀነሬሽንስ፣ ኦኬ፣ ብሕልፊ እቲኦም ብጀነሬሽን ኣልፋ ዝፍለጡ፣ እዚኦም ኣብ 2010 ዝተወለዱ፣ ያኒ ኣቆልዑት እዚኦም ማለት ናይ እቲ ከባቢኦም ኤሌክትሮኒክስ እዩ ኮይኑ ዘሎ፣ ያኒ። ኦኬ፣ ናይ ማለት ከማን ብዲጂታል ኔቲቭስ እዮም ዝፍለጡ። እንታይ ማለት እዩ? እዚኦም السكان الأصليين للإلكترونيات እዮም እዚኣቶም። ማለት እሶም ክውለዱ ከለዉ እዚ ኣይፓድ መፅዩ ማለት እዩ። ኦኬ፣ ሕጂ እዚኦም ዓይነት ውላድ እዚ ከባቢኦም ሞር ኤሌክትሮኒክ እዩ ዘሎ። ኣብኡ ከዓ ጠብዓን ማለት ብዙሕ ጠቒምዎም እዩ፣ ጥራሕ ጉድኣት ኣይኮነን። ምኽንያቱ እቲ ንሕና ዘድልየና መሰለን ንኣብነት ኣብ ናይ ምርካዝ፣ ኣብ ናይ ተርኪዝ፣ ንኣብነት በዚ ናይ ኤሌክትሮንያት ብዙሕ ዝተጠቐሙ ኣለዉ። እንታይ ማለት እዩ እዚ? እቲ ናይ ተርኪዝ ዘድልየና ብዙሕ ዓይነት እዩ ዘሎ፣ ሓደ ዓይነት ኣይኮነን። ኦኬ፣ ንኣብነት እንታይ ለውጢ ኣሎ ኣብ ከባቢኻ? ቀልጢፍካ ከተስተውዕል ዘድልየካ ዓይነት ናይ ተርኪዝ እዚ ንበይኑ እዩ። እዚ ሕጂ ብናይ ኤሌክትሮንያት ሞር ይብርትዕ ማለት እዩ። ኦኬ፣ ያኒ ሞር ይምልመል፣ ሞር ምዕባለ የርእዩ እዮም ኣብዚ ዳይሬክሽን እዚ። ኦኬ፣ ግን ንሕና ኩሉ ግዜ እንታይ ኢና ንደሊ? ጥራሕ ቀልጢፉ ዘስተባህል ሰብ ኣይኮን ዘድልየና። እንታይ ደኣ ኣብ ሓንቲ ነገር ንነዊሕ እዋን ዘተኩር እውን የድልዩና እዮም። ኦኬ፣ ናብራ ከምኡ እዩ። ያኒ ሓደ ዓይነት ሰብ ኣይኮን፣ ወይ ከዓ ሓደ ዓይነት ተርኪዝ ኣይኮን ዘድልየካ። ቀልጢፍካ ከተቃልብ ክትክእል ኣለካ። ኣብ ርእሲኡ ከዓ ነገራት ኣሎ፣ ኣብኡ ማለት ነዊሕ እዋን ክትርክዘሉ ዘለካ። ኣብዚ ክጉድኡ ይኽእሉ እዮም ማለት እዩ፣ በዚ ናይ ኤሌክትሮንያት ምብዝሑ ማለት እዩ። ኦኬ፣ ሶ ዝኾነ ኮይኑ እቲ ቀንዲ ኣስተምህሮ እዚኣ ኣነ ዝብላ፣ እቲ ከባቢ እንታይ ዓይነት መሳርሒ ነቀራርበሎም ኣለና፣ ነዳልወሎም ኣለና ንደቅና፣ ኣብቲ ናይ ምምዕባሎም ዓብዪ ግደ ክፃወት እዩ። ብኸምኡ ዓቢ ኣተኩሮ ከዓ የድሊ ማለት እዩ። ክሳብ ኣብቲ ዝመጽእ ንራኸብ፣ ብሰላም የራኽበና። ሰላም ዓለይኩም ወረሕመቱላሂ ወበረካቱ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.